እዚ ኣገልግሎት ቴሌቪዥን ኤርትራ እዩ። ከመይ ተምስዩ ዝኸበርኩም ተዓዘብትና? ሰዓት 9 ኮይኑ ሎሚ 28 ሚያዝያ ዝተዳለወ ሃገራውን ኣህጉራውን ዜና ሒዝናልኩም ቀሪብና ኣሎና። ምክትታልኩም ብኽብሪ ዝዕድም ኣቕራቢ ዜና ሳምሶን ሃይለ። ብቐንዲ ነጥብታቱ እፍልም። ሎሚ ብዝተገብረ መርመራታት 19 ሰባት ብኮሮና ምልካፎም ክረጋገጽ እንከሎ፣ 37 ተፋንዮም። ሚኒስትሪ ሕርሻ እቶታውነት መዓር ብልዕሊ ክልተ ዕጽፊ ከም ዝዓበየ ሓቢሮም። ኣህጉራዊ መዓልቲ ሰራሕተኛታት ብደረጃ ዞባ ዓንሰባ ኣብ ከረን ተዘኪራ። መንግስቲ ሩስያ ዲፕሎማሰኛታት ስሎቫክያ፣ ሊትዌንያ፣ ላትቪያን ኢስቶንያን ካብ ሃገሩ ክወጹ ትእዛዝ ኣመሓላሊፎም። ኣሜሪካ ኣብ ካቡል ኣብ ዘሎ ኤምባሲኣ ዝርከቡ ሰራሕተኛታት ክወጹ ኣዚዛ። ወተሃደራዊ ምትፍናን ሩስያን ዩክሬንን ዳግማይ ከይዓርግ ስግኣት ከም ዘሎ ተሓቢሩ። ሓበሬታ ሚኒስትሪ ጥዕና። ሎሚ 28 ሚያዝያ ኣብ መወሸቢ ማእከላት ዞባታት ጋሽ ባርካ፣ ደቡባዊ ቀይሕ ባሕሪ፣ ደቡብን ማእከልን ብዝተገብረ ናይ ላቦራቶሪ መርመራታት 19 ዜጋታት ብኮሮና ቫይረስ ምልካፎም ተረጋጊጹ። ካብዚኦም 13 ኣብ ዞባ ጋሽ ባርካ ማለት፣ ሸሞንተ ኣብ ኣዲባራ፣ ክልተ ኣብ ዓሊ ግድር፣ ሓደ ኣብ ባረንቱ፣ ሓደ ኣብ ጎልጅ፣ ሓደ ድማ ኣብ ኦም ሓጀር ተወሺቦም ዝጸንሑ እዮም። ዝተረፉ ሰለስተ ኣብ ዞባ ደቡባዊ ቀይሕ ባሕሪ ማለት፣ ክልተ ካብ ጢዖ፣ ሓደ ካብ ዓሰብ፣ ከምኡውን ክልተ ኣብ ዞባ ደቡብ ካብ ሰንዓፈን መንደፈራን፣ ሓደ ድማ ካብ ኣስመራ እዮም። እዚ ከምዚ ኢሉ እንከሎ፣ ኣብ ሆስፒታላት ተዓቒቦም ክንክን ክግበረሎም ዝጸንሑ 36 ዜጋታት ኣብ ዞባ ጋሽ ባርካ፣ ሓደ ድማ ኣብ ዞባ ማእከል ብጠቕላላ 37 ዜጋታት ሓውዮም ተፋንዮም ኣለዉ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 3659 በጺሑ ኣሎ። 3492 ካብዚኦም ሓውዮም ዝተፋነዉ፣ 10 ብሞት ዝተፈልዩ፣ 157 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 28 ሚያዝያ 2021። ንጥፈታት ምርባሕ ንህቢ ናብ ዘመናዊ ብምቕያር እቶት መዓር ንምዕባይ ዝተኻየደ ጻዕሪ ዘተባብዕ ውጽኢት ከም ዝተረኽቦ ሚኒስትሪ ሕርሻ ገሊጹ። ጨንፈር ህዝባዊ ርክባት ናይቲ ሚኒስትሪ ብመልክዕ ጸብጻብ ንዘዳለዎ ትሕዝቶ ዮናስ ኣብርሃም ከቕርቦ እዩ። ሚኒስትሪ ሕርሻ ብባህላዊ ኣገባብ ንዝካየድ ዝነበረ ምርባሕ ንህቢ ናብ ዘመናውን ሓውሲ ዘመናውን ንምስግጋሩ ኣብ ዝሓለፈ ዓመታት ብዘካየዶ ጻዕሪ ምህርቲ መዓር ብልዕሊ ክልተ ዕጽፊ፣ ቁጽሪ ኣብ መፍረ መዓር ዝነጥፉ ሓረስቶት ድማ ብልዕሊ 50 ሚእታዊት ከም ዝወሰኸ ሓቢሩ። ኣብ ፈለማ ዓመታት ናጽነት ኣስታት 19,000 ዝነበረ ቁጽሪ ዕስለታት ንህቢ፣ ኣብዚ እዋን እዚ ምትእትታው ዘመናውን ጋብላውን ቆፎታት ተወሲኽዎ ናብ ኣስታት 30,000 ክብ ከም ዝበለ ኣብ ሚኒስትሪ ሕርሻ ሓላፊ ኣሃዱ ምርባሕ ንህቢ ኣቶ ስምኦን ሳሙኤል ሓቢሩ። ኣብዚ እዋን እዚ ኣስታት 30,000 ዝኾኑ ኣናህብ ኣለውና ኢልና ንግምት። ካብዚኦም ድማ እቶም 14,500 ዝኾኑ ኣብ ዘመናዊ ቆፎ ክኾኑ ከሎ፣ ከባቢ 200 ዝኾኑ ኣብ ጋብላዊ፣ ዝተረፉ ኣብ ባህላዊ ቆፎታት ኣለዉ ማለት እዩ። ቅድሚ ናጽነት እቶም ዝነበሩና ኣናህብ ኣብ ባህላዊ እዩ ነይሩ፣ ብትሑት ፍርያት ዝህቡና እዮም ነይሮም። ኣብዚ ሕጂ እዋን ግን ዝበዝሑ ሓረስቶት እኳ እንተዘይኮይኑ፣ ዳርጋ ብፍርቂ ፍርቂ ከባቢ እቲ ሓረስታይቲ ናብ ዘመናዊ ይቕየር ኣሎ ማለት እዩ። ስለዚ ኣብዚ ሰዓት እዚ ኣስታት 30,000 ዝኾኑ ኣናህብ ኣለዉ ኢልና ንግምት ማለት እዩ። ብወገን እቶት መዓር ዝምልከት ድማ እቶም ዝነበረና ንቅድም መፍረ ንህቢ እዚ ኣናህብ ዝምልከት ኣስታት 57 ሚእታዊት ኣዛይድና ኣለና ኢልና ንሓስብ። ኣብ ምህርቲ እንተመፂና ድማ እስካብ 250 ሚእታዊት ዝኸውን ምህርቲ መዓር ኣዛይድና ኢልና ንሓስብ ማለት እዩ፣ ወይ ድማ ንግምት። ኤርትራ ንምርባሕ ንህቢ ምቹእ ክሊማ ከም ዘለዋ፣ እንተኾነ፣ እዚ ዓውዲ ገና ከምቲ ዝድለ ከም ዘይተመዝመዘ ዝጠቐሰ ኣቶ ስምኦን፣ ሓረስቶትን ኣውፈርትን ነዚ ሓቂ እዚ ብምግንዛብ፣ ነቲ ዘሎ ጸጋታት ብግቡእ ክጥቀምሉ፣ ከምኡውን ዓንበብቲ ኣግራብን ዘራእትን ኣብ ምልማዕ ልዑል ኣተኩሮ ክግበር ከም ዝግባእ ኣስሚሩሉ። ከበሳዊ ይኹን ቆላዊ ክፋል ኤርትራ፣ ብፍላይ እዚ ምብራቓዊ መታሕት፣ ምዕራባዊ መታሕት፣ ልዑል ዝኾነ ናይ መፍረ ንህቢ ተኽእሎ ከም ዘለዎ ፈሊጥና ኣለና። ኣብዚ ድማ ሓረስቶት ኣብዚ ሕጂ እዋን ካብ ቦታ ናብ ቦታ እናንቀሳቐሱ ወይ ድማ እናዘዋወሩ፣ ዓመት ሙሉእ ዳርጋ መዓር ይረኽቡ ኣለዉ። እዚኦም እቶም ኣብ ዘመናዊ ቆፎታት ዝጥቀሙ ዘለዉ ሓረስቶት ክኾኑ ከሎ፣ ኣብ ከበሳዊ ክፋል ዘለዉ ግን ኣብ ቦትኦም እዮም፣ ኣብ ገዝኦም እዮም። ኣብዚ ግን እቲ ክህልወና ዝኽእል ብድሆን ዕድላትን እንታይ እዩ? እቲ ብድሆ ሸፈነ ኣግራብ ኣብዚ ከበሳ ኣከባቢ እናጎደለ ይመፅእ ስለ ዘሎ፣ እቲ ናይ ገረብ ናይ ምትካል ባህሊ ብውልቂ ድማ ትሕት ዝበለ ስለ ዝኾነ፣ ዝበዝሕ ግዜ ብደርቂ ወይ ድማ ዋሕዲ ዕምባባታት ዝረኣየሉ ኩነታት ኣሎ ማለት እዩ። ኣብ 2 ዓመት፣ ኣብ 3 ዓመት ምህርቲ ናይ ምውሓድ የጋጥም ከም ዝኾነ ክንግምት ክኢልና ኣለና ማለት እዩ። እቲ ዘለና ዕድላት ኣብ ዝመፅእ ዓመታት እንተሪእና ድማ ሓረስቶት ነቲ ኩሉ ቦታታት ናይ ኤርትራ መዝሚዞም፣ ዝዕንብበሉ ወቕቲ ፈሊጦም፣ ዝያዳ ምህርቲ መዓር ንኸፍርዩ ዝለዓለ ዕድል ኣለና ማለት እዩ። ስለዚ ኤርትራ ኣብ መጻኢ ኣብ መፍረ ንህቢ ልዑል ዕድል ከም ዘለዋ እዩ ዝረኣየና ማለት እዩ። ሚኒስትሪ ሕርሻ ኣብ ገጠር ዝርከባ ስድራ ቤታት ብውሕዱ ሓደ ጋብላዊ ቆፎ ንህቢ ንኽሕዛ ዝብል ስትራቴጂ ኣውፂኡ ግብራዊ ተበግሶ ጀሚሩ ከም ዘሎ ዝገለጸ ኣቶ ስምኦን፣ ሓረስቶት ኣብ ከባቢኦም ክረኽብዎ ብዝኽእሉ ጥረ ነገራት ተጠቒሞም ነቲ ብዙሕ ወጻኢታትን ቀረባትን ዝሓትት ዘበናዊ ቆፎ ከይተጸበዩ ብውሽጣዊ ዓቕሞም ጋብላዊ ቆፎ ብምስራሕ ቁጽሪ ዕስለታት ኣናህብ ሃገርና ብምዕባይ እቶትን እቶታውነትን መዓር ንኸበርኹ ሓያል ጎስጓሳት ተበጋጊሱ ከም ዘሎ ኣፍሊጡ። ዘመናዊ ቆፎ ጽቡቕ ፍርያት ይህብ እዩ። ብኡ መጠን ድማ ወጻኢታት ኣለዎ። ኣብ ከባቢና ድማ ብቐሊሉ ክንረኽቦ ኣይንኽእል ኢና። ካብ ወጻኢ ኢና ብሸርፊ ነእትዎ ዘለና። ስለዚ ሓረስቶት ካብዚ ካብ ተጸባይነት ወፂኦም ናይ ባዕሎም ኣብ ከባቢኦም ብዘለዎ ክገብሩ ኢና እቲ ስትራቴጂና ኣብ ዝመፅእ ዘሎ። ካብቲ ባህላዊ ዘለዎ እተን ኣሎ ንብለን ዘለና ከባቢ 14 ኣብ 15 ሽሕ ኣከባቢ ዘለዋ ባህላዊ ንብለን ዘለና ብምሉአን ናብ ጋብላዊ ቆፎ ከነሰጋግሮም እዩ እቲ መደብና ዘሎ። ስለዚ እቲ ዘመናዊ ክገብር ዝደልየ ብናቱ ድላዩ ክገብር ይኽእል እዩ። ገንዘቡ ከም ዘየዋፅኣኒ ብዝበሎ ክኸይድ ይኽእል እዩ። እቲ ኣብ ታሕታዊ ደረጃ ዘሎ ሓረስታይ፣ ኣብቲ ገጠር ዘሎ ሓረስታይ ግና ናብ ጋብላዊ ቆፎ ተሰጋጊሩ ኣብ ክንዲ ካባና ተፀባይ ዝኸውን ብናቱ ኣብ ከባቢ ብዘለዎ መሳርሒታት ተጠቒሙ ክጥቀም እዩ እቲ ዕላማና ዘሎ ማለት እዩ። ስለዚ ኣብ መፃኢ ናይ ሚኒስትሪ ሕርሻ ስትራቴጂ ብዘለካ ፀጋ ተጠቐም፣ ኣብ ክንዲ ብደገኣዊ ዝመፅእ ፀጋታት ከይኮነስ ብዘለካ ዝኾነ ፀጋታት ተጠቐም። ዋላ ኣብ ዕንጨይቲ ፀሪብካ ክትገብር ትኽእል ኢኻ፣ ብዒባ ተጠቒምካ ክትገብር ትኽእል ኢኻ፣ ብሓረግ ብሻምብቆ ጌርካ ክጥቀም ይኽእል እዩ። ስለዚ ሓረስታይ ኣብ ክንዲ ቆፎ እንተዝረክብ ነይረስ ከምዚ ምገበርኩ ዝብል ኣተሓሳስባ ምእንታን ከየጥሪ ኣብ ከባቢኡ ብዘሎ ንኽጥቀም እቲ ናይ ሚኒስትሪ ሕርሻ ስትራቴጂ እዩ ማለት እዩ። ስለዚ ኣብዘን ዝመፃ ዓመታት እስካብ 20 30 ሽሕ ዝኾኑ ኣናህብ ኣብ ጋብላዊ ኮይኖም ነፍሲ ወከፍ ሓረስታይ ብውሕዱ ክልተ ቆፎ ዝህልወሉ መንገዲ ንምፍጣር ናይ ሚኒስትሪ ሕርሻ ስትራቴጂ እዩ ማለት እዩ። ኣብ መወዳእታ ኣቶ ስምኦን ኣርባሕቲ ንህቢ ዘሎ ዕድላት ብግቡእ ፈሊጦም ናብ ረብሖም ክልውጡ፣ ሃገርና ንዘለዋ ጸጋ ወቕትታት ብግቡእ ተጠቒሞም ዓመት ሙሉእ መዓር ዘፍርይሉ ዕድላት ክፈጥሩ፣ ኣብ ከባቢኦም ድማ ናይ ዕምባባ ኣግራብን ዘራእትን ብምልማዕ ፍርያት መዓር ከዕብዩ ተላብዩ። ኣህጉራዊ መዓልቲ ሰራሕተኛታት ዕዮ ንሓምላይ ልምዓት ኣብ ትሕቲ ዝብል ቴማ ኣብ ዞባ ዓንሰባ ብደረጃ ዞባ ብ27 ሚያዝያ ኣብ ከተማ ከረን ተዘኪራ። ሓላፊ ሃገራዊ ኮንፈደሬሽን ሰራሕተኛታት ኤርትራ ዞባ ዓንሰባ ኣቶ ኣብርሃም ገብራት ኣብ ዘስምዖ ቃል፣ ኣብዚ ናይ ምክልኻል ለበዳ ኮቪድ-19 እዋን ጨንፈሮም ምስ ዝተፈላለዩ መሻርኽቲ ኣካላት ብምውሃድ ከም ኣካል ናይቲ ጥዕና ሕብረተሰብ ንምውሓስ ዝካየድ ጥዕናዊ ጎስጓሳት መሸፈኒ ኣፍን ኣፍንጫን ናውቲ ንጽህናን ናብ ማሕበራት ሰራሕተኛታትን ኣስራሕትን ብምዝርጋሕ ክነጥፍ ምጽንሑ ሓቢሮም። ሓላፊ ጨንፈር ሚኒስትሪ ዕዮን ማሕበራዊ ድሕነትን ኣቶ መሓመድ ጃብር ብወገኑ፣ ባሕቲ ግንቦት ንዝሓለፈ ዕዮና እንግምግመላን ናይ ዝመጽእ መደባትና እንቕይሰላን ኣገዳሲት ዕለት ምዃና ብምሕባር፣ እቲ ሚኒስትሪ ሞያዊ ድሕነት፣ ጥዕናን መሰልን ሰራሕተኛታት ተሓልዩ ኣፍራይነቶም ክሕይል ከምኡውን ኢንዱስትሪያዊ ሰላም ክሰፍን ብዕቱብ ዝሰርሓሉ ምዃኑ ኣብሪሆም። ኣመሓዳሪ ዞባ ዓንሰባ ኣምባሳደር ዓብደላ ሙሳ ድማ፣ ብልጽግናን ብራኸን ብጸጋታት ዓቕሚ ሰብን ኣበርክቶኡን ስለ ዝልካዕ፣ ኣብዚ መዳይ እዚ ሓያልን ውዱብን ስራሕ ክሰላሰል ኣተሓሳሲቦም። ብምኽንያት ኣህጉራዊ መዓልቲ ሰራሕተኛታት ኣብ ዒላ በርዕድ፣ ከረንን ንኡስ ዞባ ሓጋዝን ምጽጋን ዛላታት፣ ንጥፈታት ምግራብን ጽሬት ኣከባብን ዘጠቓልል ማእቶታዊ ወፈራታት ክካየድ ከም ዝቐነየ ይፍለጥ። 1 ግንቦት ኣህጉራዊ መዓልቲ ሰራሕተኛታት ብደረጃ ዓለም መበል 131፣ ኣብ ሃገርና ድማ ንመበል 30 ግዜ እያ ትዝከር ዘላ። እዚ ከምዚ ኢሉ እንከሎ፣ ኣብ ዞባ ደቡብ ብተሳትፎ ህዝብን ሰራሕተኛታት ትካላት መንግስትን ሰፊሕ ወፈራታት ልምዓት ተኻይዱ። ወኪል ኤሪና መሪሕ ተስፋይ ንዝለኣኾ ዜናዊ ጸብጻብ ዳናይት ገብረሂወት ከተቕርቦ እያ። ኣብ ዞባ ደቡብ ብምኽንያት 1 ግንቦት ኣህጉራዊ መዓልቲ ሰራሕተኛታት ልዕሊ 300 ሰራሕተኛታት ትካላት መንግስቲ ዝተሳተፍዎ ወፈራታት ልምዓት ተሰላሲሉ። ኣብ ንኡስ ዞባ መንደፈራ ንኽልተ መዓልታት ኣብ ዝቐጸለ ወፈራታት ኣብ መቓብር ሓርበኛታት ከምኡውን ኣብ ከባቢ ዓዲ ሓረ ኣብ ዝርከብ ሕሩም ሕዛእቲ ናይ ምዕቃብ ማይ፣ ሓመድን ምግራብን ስራሓት ከም እተኻየደ ሓላፊ ሃኮሰኤ ኣብ ዞባ ደቡብ ኣቶ ተኸስተ ምሕረተኣብ ገሊጹ። እቲ ሓምላይ ወፍሪ ኣብ ኩለን ንኡስ ዞባታት ይካየድ ከም ዘሎን ተበግሶታት ልግሲ ደም ከም ዘጠቓልል እውን ብተወሳኺ ኣፍሊጡ። እዚ ከምዚ ኢሉ እንከሎ፣ ነበርቲ ምምሕዳር ከባቢ ዓዲ ሓረ ኣብ ዝሓለፈ ክልተ ዓመታት ኣብ ምዕቃብ ማይን ሓመድን ምግራብን ዘካየድዎ ንጥፈታት ዝምስገን ውጽኢት ይርከቦ ከም ዘሎ ክኢላ ምዕቃብ ማይን ሓመድን ኣብ ንኡስ ዞባ መንደፈራ ኣቶ ዕቑባይ ይከኣሎ ሓቢሩ። እቶም ነበርቲ ካብ መፋርቕ ወርሒ ለካቲት ጀሚሮም ኣብ ሰሙን ክልተ መዓልቲ እናወፈሩ ንፍግረ መሬት ዝተቓልዐ ቀላጥ ቦታ ብምዝላይ፣ ከምኡ እውን ኣብ ዝሓለፈ ክልተ ዓመታት ንዝተተኽለ 1500 ፈልስታት ብምንባይ ኣብነታዊ ስራሕ ይዓሙ ከም ዘለዉ ኣቶ ዕቑባይ ብተወሳኺ ገሊጹ። ኣመሓዳሪ ንኡስ ዞባ መንደፈራ ኣቶ ህዝቅያስ ውህበት ኣብ ዝሃቦ ሓበሬታ፣ ኣብዚ እዋን እዚ ኣብ 15 ምምሕዳራት ከባቢ ዝርከባ 67 ዓድታት ኣብ ንጡፍ ማእቶታዊ ስራሕ ከም ዘለዋ ብምጥቃስ፣ ዘለናዮ ወቕቲ ኣዝመራ ብምዃኑ፣ ሓረስቶት ምድላዋቶም ብኣጋ ከጻፍፉ፣ ከምኡውን ኣብ መደበር ፈልሲ እኹል ፈልስታት ተዳልዩ ብምህላዉ፣ ከባቢ ናይ ምግራብ ንጥፈታት ብዝለዓለ ክድፍኣሉ ተላብዩ። ኣብ ንኡስ ዞባ ናቕፋ ንቕሓት ሕብረተሰብ ኣብ ልግሲ ደም እናበረኸ ብምምጽኡ፣ ቁጽሪ ወለንታውያን ለገስቲ ደም ዕብየት ከም ዘመዝገበ ተገሊጹ። ኣብ ሆስፒታል ናቕፋ ሓላፊ ልግሲ ደም ነርስ ዓብዱራሕማን መሓመድ ኑር፣ ቅድሚ ሎሚ ብዙሓት ዜጋታት ብሰንኪ ሕጽረት ደም ንሓደጋ ይቃልዑ ምንባሮም ብምዝካር፣ ኣብ 2017 ባንኪ ደም ተመስሪቱ ኣገልግሎት ክህብ ካብ ጅምር ግና እቲ ጸገም እናተፈትሐ ከም ዝመጸ፣ ኣብ ዝሓለፈ ሰለስተ ኣዋርሕ ን48 ዜጋታት ንዝተለገሰ ደም ብምጥቃስ ኣረዲኡ። ኣፍልጦን መረዳእታን ሕብረተሰብ ኣብ ኣገዳስነት ልግሲ ደም እናተመሓየሸ ብምምጽኡ፣ ቁጽሪ ወለንታውያን ለገስቲ ብ20 ሚእታዊት ከም ዝዓበየ ጠቒሱ ድማ፣ እቲ ቀረብ ማዕረ እቲ ጠለብ ክኸውን ገና ሓያል ስራሕ ከም ዘድሊ ኣገንዚቡ። ኣባላት ኮሚቴ ጎስጓስ ልግሲ ደም ብጊደኦም ብዘካይድዎ ንጥፈታት ብርክት ዝበሉ ወለንታውያን ከም እተመዝገቡ ብምግላጽ፣ ኣብ ምምሕዳራት ከባቢ እውን ጎስጓሳት ንምክያድ መደብ ከም ዘለዎም ሓቢሮም። ንቕሓት ህዝቢ ኣብ ኣገዳስነት ደም እናበረኸ ይመጽእ ከም ዘሎ ዝገለጸ ኣቦ ወንበር ማሕበር ወለንታውያን ለገስቲ ደም ኣብ ንኡስ ዞባ ናቕፋ ኣቶ ተስፋይ ኢዮብ ድማ፣ ኣብ ዝሓለፈ ሰለስተ ኣዋርሕ ዝተዓመ ኣድማዒ ስራሕ ንምቕጻል ዘሎ ድልውነት ኣረጋጊጹ። ኣብ ንኡስ ዞባ ማይ ምነ መደብ ውህለላን ንኡስ ልቓሕን መውል ኣብ ምምሕያሽ መነባብሮ ተገልገልቲ ለውጢ የምጽእ ከም ዘሎ ተሓቢሩ። ወኪል መውል ኣብቲ ንኡስ ዞባ ቀሺ ጉርጃ ጎይትኦም ንኤሪና ኣብ ዝሃቦ ሓበሬታ፣ ኣብ ወርሒ መጋቢትን ሚያዝያን ልዕሊ 600,000 ናቕፋ ልቓሕ ከም ዝሃበ፣ መብዛሕትኦም ዓማዊሉ ድማ ዕድኦም ብግቡእ ከም ዝመልሱ ገሊጹ። ቀንዲ ዓማዊል እቲ ትካል ሓረስቶትን ሰራሕተኛታት መንግስትን ከም ዝኾኑ ጠቒሱ ድማ፣ ካልኦት እውን ነቲ ዕድል ብግቡእ ክጥቀምሉ ኣዘኻኺሩ። ተገልገልቲ ብጊደኦም ሳላ ዝረኸብዎ ልቓሕ ሰሪሖምን ኣፍርዮምን ኣብ መነባብሮኦም ርኡይ ለውጢ ከም ዘምጽኡ ሓቢሮም። ብደረጃ ሃገር ኣብ 1996 ዝተመስረተ መውል ኣብ 2009 እዩ ንጥፈታቱ ኣብ ንኡስ ዞባ ማይ ምነ ጀሚሩ። ዝኸበርኩም ተዓዘብትና፣ ድሕሪ እዚ ሓጻር መሰጋገሪት ኣህጉራዊ ዜና ሒዝና ክንምለስ ኢና። ምሳና ጽንሑ። መንግስቲ ሩስያ ሸውዓተ ዲፕሎማሰኛታት ስሎቫክያ፣ ሊትዌንያ፣ ላትቪያን ኢስቶንያን ካብ ሃገሩ ክወጹ ኣዚዙ። እቲ መንግስቲ ነዚ ስጉምቲ እዚ ዝወሰደ፣ እተን ሃገራት ዲፕሎማሰኛታቱ ካብ ሪፓብሊክ ቸክ ክባረሩ ንዝቐረበ ናይ ሓሶት ክሲ ከም ዝደገፋ ብምውቃስ እዩ። መንግስቲ ሪፓብሊክ ቸክ ኣብ 2014 ኣብ መኽዘን ኣጽዋር ሃገሩ ዝተኻየደ ነትጒ ኢድ ሩስያ ከም ዝነበሮ ብምኽሳስ፣ 20 ዲፕሎማሰኛታት ክባረሩ ኣብ ዝሓለፈ ቀረባ መዓልታት ከም ዝወሰነ ጸብጻባት ይጠቕሱ። ነቲ ክሲ እዚ ዝነጸገ መንግስቲ ሩስያ፣ ኣብ ልዕሊ ዲፕሎማሰኛታት ሪፓብሊክ ቸክ ተመሳሳሊ ስጉምቲ ከም ዝወሰደ ዝፍለጥ እዩ። ስሎቫክያ፣ ሊትዌንያ፣ ላትቪያን ኢስቶንያን ነቲ ሪፓብሊክ ቸክ ዘቕረበቶ ክሲ ከም ዝደገፈኦ ዝሕብር መንግስቲ ሩስያ፣ ዲፕሎማሰኛታተን ኣብ ውሽጢ ሰሙን ካብ ሃገሩ ክወጹ ኣዚዙ ኣሎ። በዚ ድማ ዲፕሎማስያዊ ዝምድና ሩስያን ሃገራት ባልቲክን ኣብ ሓደጋ ክወድቕ ከም ዝኽእል ተንተንቲ ኤውሮጳ ይእምቱ። ሰራዊታ ካብ ኣፍጋኒስታን ክትስሕብ ወሲና ዘላ ኣሜሪካ፣ ኣብ ከተማ ካቡል ኣብ ዘሎ ኤምባሲኣ ዝርከቡ ሰራሕተኛታት ክወጹ ኣዚዛ። እቲ ስጉምቲ ምስ ምስሓብ እቲ ሰራዊት ኣብ ልዕሊ እቶም ሰራሕተኛታት ክስዕብ ዝኽእል ጸጥታዊ ስግኣት ንምግታእ ምዃኑ ሰብ መዚ ኣሜሪካ ኣፍሊጦም። ፕረዚደንት ጆ ባይደን ን20 ዓመታት ኣብ ኣፍጋኒስታን ዝዓስከረ ሰራዊት ሃገሩ ዝመጽእ 11 መስከረም ጠቕሊሉ ክወጽእ ምዃኑ ዝሓለፈ ቀረባ መዓልታት ምሕባሩ ይርሳዕን። ኣብ ኣፍጋኒስታን ሰራዊት ልኢኸን ዘለዋ ካልኦት ኣባል ሃገራት ኪዳን ሰሜን ኣትላንቲክ ኔቶ እውን ናይ ምስሓብ ተመሳሳሊ ስጉምቲ ከም ዝወስዳ ገሊጸን ኣለዋ። ምውጻእ እቲ ግዳማዊ ሰራዊት ኣብ መንጎ መንግስቲ ኣፍጋኒስታንን ዕጡቕ ሓይሊ ጣሊባንን ንዝካየድ ዝርርብ ባይታ ከጣጥሕ ከም ዝኽእል ይእመት። እቲ ዕጡቕ ሓይሊ ኣብ ኣፍጋኒስታን ዓስኪሩ ዘሎ ሰራዊት ኔቶ ከይወጸ ኣብ ዲፕሎማስያዊ ዘተ ከም ዘይጽመድ እዩ ክሕብር ጸኒሑ ዘሎ። ካብ 2001 ኣብ ኣፍጋኒስታን ዝካየድ ዘሎ ግዳማዊ ወተሃደራዊ ምትእትታው ቀንዲ ጠንቁ ናይቲ ተፈጢሩ ዘሎ ጸጥታዊ ቅልውላው ምዃኑ ምስ ኩነታት ኣብ ኣፍጋኒስታን ቅርበት ዘለዎም ወገናት ይጠቕሱ። ዝሃድእ ክመስል ዝጸንሐ ወተሃደራዊ ምትፍናን ሩስያን ዩክሬንን ዳግማይ ከይዓርግ ስግኣት ከም ዘሎ ተሓቢሩ። እዚ ዝተሓበረ ትማሊ 27 ሚያዝያ ፕረዚደንት ዩክሬን ቮሎድሚር ዘለንስኪ ሰራዊት ሃገሩ ካብ ሩስያ ክመጽእ ንዝኽእል ስግኣት ንምብዳህ ድሉው ክኸውን ድሕሪ ምእዛዙ እዩ። ፕረዚደንት ዘለንስኪ ኣብ ወሰናስን ዞባ ክረሚያ ዓስኪሩ ንዘሎ ሰራዊት ሃገሩ ኣብ ዘስምዖ መደረ፣ ሩስያ ምስ ዩክሬን ካብ ዘዳውብ ከባቢታት ሰራዊታ ስሒባ እኳ እንተላ፣ ዳግማይ ከተዋፍር ተኽእሎታት ስለ ዘሎ፣ ሰራዊት ሃገሩ ኣብ ተጠንቀቕ ክጸንሕ ኣተሓሳሲቡ። ሚኒስተር ምክልኻል ሩስያ ሰርጌ ሾይጉ ኣብ ተመሳሳሊ ዕለት ንማዕከናት ዜና ሃገሩ ኣብ ዝሃቦ መግለጺ፣ ሩስያ ጸጥታ ዶባታ ንምውሓስ ኣብ ዝኾነ እዋን ሰራዊት ከተዋፍር ድልውቲ ምህላዋ ሓቢሩ። እዚ ከምዚ ኢሉ እንከሎ፣ ኣሜሪካን ኪዳን ሰሜን ኣትላንቲክ ኔቶን ኣብ ኤውሮጳ ዝገብርዎ ዘለዉ ንጥፈታት ጠንቂ ናይቲ ኣብ ዩክሬን ዘሎ ውጡር ጸጥታዊ ኩነታት ምዃኑ ሚኒስተር ሾይጉ ወቒሱ። ሩስያ ምስ ምብራቓዊ ዩክሬን ናብ ዘዳውብ ከባቢታት ታኽቲታቶ ዝነበረት ሰራዊት ብምስሓብ፣ ኣብ ወሽመጥ ክረሚያ ኣበጊሳቶ ንዝነበረት ወተሃደራዊ ልምምድ ድሕሪ ምቁራጻ፣ ኣብቲ ዞባ ተፈጢሩ ዝነበረ ወተሃደራዊ ወጥሪ ክሃድእ ከም ዝኽእል እዩ ክጋዋሕ ጸኒሑ። ፕረዚደንት ዩክሬን ቮሎዲሚር ዘለንስኪ፣ ኩሎም ወገናት ኣብ ዘላቒ ስምምዕ ምቁራጽ ተኹሲ ክበጽሑ ከም ዝኽእሉ ብምሕባር፣ ኣብ ቀረባ መጻኢ ምስ ፕረዚደንት ሩስያ ቭላድሚር ፑቲን ቀጥታዊ ርክብ ከካይድ ቅሩብ ከም ዘሎ ምሕባሩ እውን ይዝከር። ኣብ 2014 ብጉዳይ ዞባ ክረሚያ ኣብ መንጎ ሩስያን ዩክሬንን ዝተኸስተ ምትፍናን ገና ፈኸም ይብል ከም ዘሎ ዝፍለጥ እዩ። ቻይና፣ ኣፍጋኒስታን፣ ፓኪስታን፣ ኔፓል፣ ስሪላንካን ባንግላዴሽን ኣንጻር ለበዳዊ ሕማማት ዘለወን ምትሕብባር ከሐይላ ተረዳድየን። እተን ሃገራት ኣብዚ ምርድዳእ እዚ ዝበጽሓ ትማሊ 27 ሚያዝያ ብመሪሕነት ቻይና ብማንዛ ኣብ ዝተኻየደ ርክብ ሚኒስተራት ጉዳያት ወጻኢ እዩ። እቶም ሚኒስተራት ሃገራቶም ኣብ ጉዳይ ቀረብ ክታበት ከምኡ እውን ብሰንኪ ለበዳ ኮሮና ቫይረስ ንዝሰዓበ ቁጠባዊ ክሳራታት ንምሕዋይ ክተሓጋገዛ ኣብቲ ርክብ ከም እተሰማምዑ ኣፍሊጦም። ኣብቲ ኣኼባ ዝተሳተፉ ሚኒስተራት ጉዳያት ወጻኢ ሃገራት ደቡብ ኤስያ፣ ቻይና ቀረብ ጸረ ኮቪድ-19 ክታበት ንምርግጋጽ እትወስዶ ዘላ ተበግሶታት ሞጒሶም። ኣብ ስዑድያ ኣብ ዝሓለፈ ሳልስቲ ዝወቕዐ ብርቱዕ ዝናብ ዘስዓቦ ሓደጋ ዕለቕለቕ ንዋታውን ኣከባብያውን ዕንወት ወሪዱ። ከተማ መካ በቲ ባህርያዊ ሓደጋ ሕልፊ ካልኦት ብኣሉታ ከም እተጸልወት ማዕከናት ዜና ስዑድያ ሓቢረን ኣለዋ። ኣብቲ ከባቢ ዝወቅዕ ዘሎ ዝናብ ንዝመጽእ መዓልታት ክቕጽል ከም ዝኽእል ትንቢታት ኩነታት ኣየር ብምህላው ክሳራታት ክዛይድ ከም ዝኽእል ተገሊጹ። ናይ መወዳእታ ዜና። ክኢላታት ስነ ኩዕታ ግብጺ ልዕሊ 110 ጥንታዊ መቓብራት ከም ዝረኸቡ ኣፍሊጦም። ምስቲ ኣብ ሰሜናዊ ምብራቕ ከተማ ካይሮ ዝተረኽበ ጥንታዊ መቓብራት ንጥንታዊ ኣነባብራ ግብጻውያን ዘንጸባርቕ ተወሳኺ ኣሰራት ከም እተረኽበ እውን እቶም ክኢላታት ብተወሳኺ ሓቢሮም። ነዚ ሓድሽ ርኽበት ብዝምልከት ተወሳኺ መጽናዕቲ ይካየድ ከም ዘሎ ሰብ መዚ ጽላት ቱሪዝም ግብጺ ገሊጾም ኣለዉ። ክኢላታት ስነ ኩዕታ ግብጺ ኣብ ዝተፈላለየ ከባቢታት ሃገሮም ከካይድዎ ብዝጸንሑ ዳህሳስ ብርክት ዝበለ ጥንታዊ ኣሰራት ከም ዝረኸቡ እዮም ክገልጹ ጸኒሖም። እቲ ርኽበታት ብሰንኪ ጸጥታዊ ከምኡውን ለበዳ ኮሮና ቫይረስ ተሃስዩ ንዘሎ ጽላት ቱሪዝም ግብጺ ኣብ ምብርባር እወታዊ ኣበርክቶ ከም ዝህልዎ ይእመት። ጽላት ቱሪዝም ዓንዲ ሕቖ ቁጠባ ግብጺ ካብ ዝኾኑ ጽላታት እቲ ቀንዲ እዩ። ዜና ተፈጺሙ። ብምክትታልኩም ነመስግን። ብሩኽ ምሸት።